ክርስቶስ እትብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃቦት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመልኣኻ ርሑሩን ነቶም ኣነ ዝቐዳማዮም ሓጢኣተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ሂወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርዳእና ብህልውናም ከነቆ ብቅዱሳን መላእክቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍጥቅትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸሊ ብሰማያት ትንብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝትየ ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለክልኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ምሕረትካ ኣብ ልዕለና ቀልጢፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ ኦ ጎይታ ካብ ኩሉ ኩን ካብ ኩሉ ሰተትን ሓልወና ከምቲ እተዛረብካዮ ድማ ተቐበለና መንጎናና መንጎኻን ሰላም ግበር ንተጋገየ ናባኻ ትመልሰት ትኽእል ንስኻ ኢኻ መብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብዝኦናሉ ግዜ ትፀማዓና ድኻምና ትፀውርን ሓጢኣትና ትዕገስን ንስኻ ኢኻ ከመ እግዚኣብሔር ኣምላኽና ንስኻ መሓሪ ኢኻ ስመመ ሃሬወቱ እግዚአብሔር አምላክን ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ተገለጽካ ንደቂ ሰብ ክትካናኸንን ከተዕቢን ከኣኻ ንሕርያትካ ሰናያት ምስኻ ኢኻ እሞ ንዓይኒ ባሪኻ ኩሉ ሰዓብ ሰናያት ካሃበን ንዞኻ ምድሓምቲ ንስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ ማና ኣሎ ሕጂ ድማ ከም ዝፈርኻ ረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓን ንዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም ኣሜን። ኦ ኣብሽር ቤለ እትነብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ሓናስብ ናይ ሰርቂ ምስጋና ክንፍየልካ ንስኻ ናይ ኩልና ምሕፅንታን ድማነን ተቐበል ሰማያዊ ፅርቃ ንሰውል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይመዕንቀፍን ሓሉ ነገርና ካብ ምንድልሃፅ ንዓይንትና ድማ ካብ ንምዓት ነብስና ካብ ናይ ሓጢኣት ሞታ ድሕን ብጸሎት ኩሎም ተም ካብ ፍጥረት ዓለም ዘስምሩኻ ምስ ሰንበኣኻ ዝደሓነ ሓውሰና ብሓደ ወድኻ
مشؤون مس منفس قدسن مسغانان صنعتن بو زلوكا لمن كل سعن نزل عالم يزيني زلفني ولا عالم አሜን በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ በእንተ ህላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማይፀና ዘጾረከ እግዚኦ ተሳሃለነ በእንተ አይዳዊሃ ለገሰሳከ እግዚኦ ተሳሃለነ በእንተ አብራኪሃ ለሃቀፋከ እግዚኦ ተሳሃለነ በእንተ አጥባቲሃ ለሃጸናከ እግዚኦ ተሳሃለነ በእንተ ከናፍሪሃ ለሳማከ እግዚኦ ተሳሃለነ በእንተ ዘባና ዘሃዘለከ እግዚኦ ተሳሃለነ በእንተ አይጋሪሃ ለአንሶ ሰባ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተህዞትከ እግዚኦ ተሳሃለነ በእንተ ጽባትከ እግዚኦ ተሳሃለነ በእንተ ዘሰለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ኩራትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ገቦከ እግዚኦ ተሳሃለነ በእንተ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ
በእንተ ዝህርከ እግዚኦ ተሳሃለነ በእንተ ብካያ ለምከ እግዚኦ ተሳሃለነ በእንተ ሐዘና ለምከ እግዚኦ ተሳሃለነ በእንተ ገአራ ለምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘተወለድከ ማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሰከብከ ውስተ ጓል በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘተጠብለልከ በአጽርክት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተከደንከ ቆጽለ በለስ ኦን በእንቲአነ አነ አምላክነ ወመድኃኒነ ኦ ክርስቶስ
ዘተገዘርከ አመሰሙን ለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህቅ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ንገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በድእ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ
አምላክነ ወመድኃኒነ ኦ ክርስቶስ ዘጸፉ ከመልታእትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሰለቡ ኪዳነከ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘቀሰፉ ከዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘቀሰፉ ኦ ዘአልበሱ ከለሜዳ ዘለይ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘተኰራይ ከርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአጾሩ ከመስቀለ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘቀነው ከእደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአጾሩ ከመስቀለ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘሰቀሉ ከዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአስተዩ ከብሕያዘ ምስለ ሐሞት በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘተአገሥከ ጽዕለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘጥዕምከ ሞተ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘረገዙ ከገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአውሃዝከ ደመ ወማየ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘአውረዱ ከመስቀል
በእንቲአነ እምአነ አምላክነ ወመድኃኒነ ኦ ክርስቶስ ኦ ዘድየነ ዙርየ ዮሴፍ ወኒቆዲሞስ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘወደዩ ከውስተ ዝይረ በእንቲአነ እምአነ አምላክነ ወመድኃኒነ ኦ ክርስቶስ ዘተንሳይከ በሳልስት ዕለት በእንቲአነ አነ አምላክነ ወመድኃኒነ ኦ ክርስቶስ ዛረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘፈኖትከ መንፈሰከ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ኦ ክርስቶስ ኦ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ኦ ክርስቶስ ወካዕበ ናሰበ ቃለ ንግሥተ ኩልነ ማርያም እምነ ወለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐስስ ናሰበ ቆኒ ወድስ ዕቤ ተአምሪሃ ብዝሃ ለእመ ጸባዖት ንጉሥ ለትነብሩ ተንሥኡ ወለታረምሙ አውሱ ማርያም በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ ወርግት አንቲ ማርያም ቡርክት አንቲ ማርያም
ማርያም ሰናይት አንቲ ማርያም ወቡሩክ ፍሬከርሰኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትቤ በጽራእከ ተማኅፀነ ምህላነ ስማ አምላክነ እግዚአብሔር አብ አዜት ኩሉ መሐረነ ወልድ ዋህድ ኢየሱስ ክርስቶስ ተሰሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ይነአምር ወለጻድቃንሰ እምድባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃርየ መሃረነ አብ ሃሌሉያ ታሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሃሪ ተዘከረነ በሳልከ መሃረነ አብ ሃሌሉያ ተሳሃለነ ወልድ መንፈስ ቅዱስ መሃሪ ተዘከረነ በሳል ለከንፌኑ ስብሃት ወለከናርድ አድቦቴት መሃረነ መሃሪ ኃጢአትን አስተስ ወአድኅነነ ወተማኅፀ ነፍሰነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዝኃ ምሕረትከ ደምስሳ
አበሳነ ወፍኖ ሳይለከ ላዕሌነ እስመ ዘይምሃቤከ ውእቱ ሳይል ሌሉያ መሐረነ አብ መሐሪ ወተሳሃለነ ሀብ ሳህለከ መሐሪ ኢታጽባነ ተዘኪረት ከዘትካል ምሕረት ሰማሪ አንተ ብዙ እሳህልከ ለኩሎሙ ለይፄው ይፄውኡከ በጽድቅ ሰማይ ወትረ ሃሊ ዘውስተ አድኅና ከሃሊ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፈን ወለነ ሳህሎ እስመ አብ ያድኅል ዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ይእዜኒ እኑ ተስፋየ አኮኑ እግዚአብሔር ውስተ እዴከ እግዚኦ አማሃጽን ነፍስየ አብ አምላክ ምሕረት አማሃጽን ነፍስየ አብ ንጉሥ ስብሐት አማሃጽን ነፍስየ በእግዚእየ ወአምላክየ አማሃጽን ነፍስየ እምኩሉ ምግባር እኩይ አድኅና ለነፍስየ በአምላከ ምሕረት አጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ እግዚእየ ወአምላክየ አመ ሐጽን ነፍስየ ኩሎ ምግባረ እኩይ አድኅና ለነፍስየ ሀበ አምላክ ምሕረት ማሐጽን ነፍስየ አበ ንጉሠ
ስብሃት ማሐፅን ነፍስ በእግዚእየ ወአምላክየ አማት ነፍስየ እምኩሉ ምግባር እኩይ አድኅና ለነፍስየ እሳሎ ሳሎ አስተምህሮ አምላክነ ጻድቅ እስመ ጽድቅ ቃሉ ዘይክልል ኩሎ ዋልቦ ዘይሳኖ አምላከ ነዳያን ረዳየ ምንዱባን ነሃብየት ከተማይጸነ ክልኩሎ ዋልቦ ዘይሳኖ አምላከ ነዳያን ናዛዝ የህዙናን ናቤ ከተማ ዘይክልል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ነሃብየት ከተማይጸነ በከመ አቀብከነ እምነግሥ ከሰርክ እቀበነ እግዚኦ እምሰርክ እስከ ነግሥ በበከመ አቀብከነ እምነግሥ እስከ ሰርክ እቀበነ እግዚኦ እምሰርክ እስከ ነግሥ በከመ አቀብከነ እምነግሥ ከሰርክ እቀበነ እግዚኦ እምሰርክ እስከ ነግሥ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎትነ ወስእለትነ ወስረይ ኩሎ ኃጢአትነ ስማይ ጸሎትነ ወስእለትነ ዘሰማዕኮ ጸሎቶ ስእለቶ ለእዝራ ተወከፍ ምላነ ሰላምከ ሀበነ ማእከሌነ ይትርሃቅ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረው ስጋዎ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ
መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተር እሞሙ ለሰማዕት ወህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ማርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርድ ጸሎተነ ቅድመ መንበሩ ለንጉሳዊ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለክ ለሰላም ሃብየ እንቲአየ ሰናይት ርግብየ ማዛፉሃ ከመንኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ወንስግድ ወንግነይ ላቲን ወንትፈስሐ ወንትሐሰይ ባቲ እስመ አምላኪት ድንግልናቲሃ ክልኤቲ ዛቲ ኢቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር
ወበሰማያት በባሕር ወበቀላያት ለዓለም አሜን። መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሙገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማረነ ማረነ ማረነ
እንተ ማርያም መሐረነ ክርስቶስ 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 እንተ ሚካኤል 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 መሐረነ ክርስቶስ እንተ ገብርኤል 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 መሐረነ ክርስቶስ በእንተ ገብርኤል መሐረነ ክርስቶስ እንተ ሩፋኤል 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 መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት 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 መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት
ማረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ መሐረነ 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 ክርስቶስ ጸአሊለነ ማርያም ምህረተ ወልድኪ ያወፀነ ማርያም ሰአሊለነ ማርያም ለለሳቱ ተግባረ እደዊሁ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ማርያም እግዚኦ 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 ቀቦም እግዚኦ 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 ቀቦም እግዚኦ ቀቦም እግዚኦ ቀቦም እግዚኦ ምድሪ ዘሎ መዓት አውረልና ኣብ ኣርያም ዘሎ ምሕረት ኣውርደልና ጸለናዮ ጸሎት ተማህለልናዮ ምህለላ ኣምላኽና ስኻ ትሪኦ ስኻ ትቕበሎ ግበረልና ካብ ነብሲ ጥፋት ካብ ስጋ ጉድኣት ዝሕሉ ግበረልና መልኣካ ቅዱስ ገብርኤል ሊካ ድማ ተራዳኣና በረኸት ኣዴና ቅድስቲ ድንግል ማርያም ክፈለና በዚ ዝወረደ በረድ ድማ ኣምላኽና ሰባት ዘይጎድእ ንብረት ዘይዕኑ ድማ ግበረልና ክንወፍር ክንኣቱ ክንወፅእ ክንምለስ ኣምላኽና ስኻ ምሳና ኩን ኩሉ ነገር ንኩሉ ነገር ክሃበና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ናእሳና እንደገልና ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መላእ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹም እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ስሉስ ቅዱስ መሐረነ ኦ ስሉስ ቅዱስ መሐረነ ኦ ስሉስ ቅዱስ ተሰሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ካብ ኣንስቲ ብርክቲ ፍረ ከርስኹን ብሩኽ እዩ ምስ ወድኺ ለምነልና ሓጢኣትና ድሓድየልና ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ኣለም አሜን Oh
እግዚኦ ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ምስኻነ ናይ መንግስትካ ወንጌል ክምሩ ክንሰብኩና ውሽጢ ህዝባ ወጎይታና እግዚአብሔር ኩሉ ተዛቡን ጎይትና አምላኽናን መድሓናን ኢየሱስ ክርስቶስ ምንቲ ብዙሓት ነቢያትን ጻድቃንን ነዚ ንስኻትኩም ሰምዑ ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰማዕ ዘሎ ኣይዛንኩም ብጻትዮም ዘርካዮም ንኣና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ ይረስየ ነድ ልዋነ ለሰሚዐ ወንጌል ቅዱስ ወህገ ከሰ ኢረሳይኩ መንፈቀ ሌሊት ኢትነሣእ ከመ እግነይ ለከ በእንተ ኩነኔ ጽድቅከ ወህድየት ኢረሳይኩ መንፈቀ ሌሊት ኢትነሣእ ከመ እግነይ ለከ በእንተ ኩነኔ ጽድቅከ መንፈቀ ሌሊት ኢትነሣእ ከመ እግነይ ለከ በእንተ ኩነኔ ጽድቅ ወህድየት ኢረሳይኩ መንፈቀ ሌሊት ኢትነሣእ ከመ እግነይ ለከ በእንተ ኩነኔ ጽድቅከ ወህድየት ኢረሳይኩ መንፈቀ ሌሊት ኢትነሣእ ከመ እግነይ ለከ በእንተ ኩነኔ ጽድቅ
ቅዱስ ዘዝነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ አምላክየ ኩሎን ጊዜ ጊዜ መሐረና ኩሉ ጊዜ ድማ ኣቕረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ትንበብ ቃልካ ድማ ንዓና እሞ ሰሚዕና ክንነብረሉ ብመንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ንስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና መልኣካ ቅዱስ ገብርኤል ልኢካ ድማ ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉ ኣድሕነና እምበር እንፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ነዋ ወንጌለ መንግስቶ ወጽድቆ ዝኣወፈየና ኣወፎይ ክኮ ሁየ ዲያቆን አውሎጆቹሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 4 ካብ ቁፅሪ 17 ክሳብ ፍጻሜ ኢየሱስ ካብ እነጆ መንግስተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረአየ ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡኒ በሎም ብኡ መርበቦም ሓዲጎም ሰዓብዎ ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሃንስ ሓውን ምስ ዘብዴዎስ ኣቦኦም መርበቦም
ኣብ ጃልባ ክድርብዩ ክዕርዩ ረኣየ እሞ ፀውዖም ንሳቶም ከዓ ነታ ጃልባ ነቦኦምን ሓዲጎም ብኡ ሰዓብዎ ኢየሱስ ድማ ካብ ገሊላ ኣብ ቤት ጸሎቶም እናምሃረ ወንጌል መንግስቲ ኣምላኽ እናሰበኸ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሕወየ ይዘውር ነበረ ወሪኡ እውን ኣብ ኩላ ሶርያ ወፀን ኩሎም ሕሙማት ከዓ በብዓይነቱ ሕማም ዘለዎምን ቃንዛን ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎምን መጻጉዓትን ናብኡ ኣምፁ ንሱ ድማ ኣሕወዮም ካብ ገሊላን ካብ 10 ዓድን ካብ ኢየሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሓት ሰብ ሰዓብዎ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግመስ ዘሰርክ ዘነገሮም ጊዜና ኣምላክን ወዳነ ኢየሱስ ክርስቶስ ምድረ ትንሣኤሁ መታን እምቅድሚ ዕርገቱ ሰማይ ሳይልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያን ወምስለ ነፍሳት ኣግብርቲ ጓይማቲከ ወለተ እግዚ ወለተ ኪዳን ምስለ ኩሎም ሰማዕታት ኤርትራ ለዓለም ዓለም ምስለ ኩልነ ህዝበ ክርስቲያን ቅዱስ ብሔር ቅዱስ ኃያል ቅዱስ ሕያው ዘይሞት ዘተወልደ እማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአየ እሙታን አመ ሣልስት ዕለት በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት
ይገንን ሕያዋ ወሙታነ ተሳለ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ጸጋሁ ለእግዚአብሔር ያሃሉ ምስለክሙ መንፈስከ ኮተው ለአምላክነ ርቶ ይደሉ ድሓን ነብሰናን ዝኾንካን ዘይትልወጥና ኻነ ኣብ መሰረተ ባተን ዓቀባ ኣልባብናን ዓይን ልብናና ዘብርሃቐልና ጸልማት ሕልናና ሪቀብናት ከኣይምሮ ዝቐለልካና ንስኻኻ ነቲ እንጥፋቶ ፈናይ ጥሰብ መስቀሎ ድኻ ድሓንካዮ ብዘይጠፈካ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈ ደለኻዮ ብሞት ወድኻን ተበጀኻዮ ጎይታ ምእንቲ ዝንሕና ባረትካ ንመስክነካ ኣሎና ንሴብኣከ እግዚኦ ንውድሰካ ኣሎና ሊቃነ መላእክቲ ብዘየቋር ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካባሩት ሓጢኣት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንምሓራና ባሮትካ ንውድሰካ ኣሎና ንወድ እግዚኦ ወሃብ ህይወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓሊ ንጉፍዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣልነ ተኣምራት ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁነ መርዓ ዝህብ ጎይታ ክዕረፍና ኩሉ ሰዓና ኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም ዘበቱለከ ስብሃት ወኢሕዝ ለዓለም ዓለም አሜን። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ እቅረ በለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸ እዚኣ ድማ ባርካልና ክንኣቱ ክንወፅእ ክንኣቱ ክንወፍር ክንምለስ አምላክና መገድና መገዲ ሓን መገዲ ሰላም ግበረልና ካብ ሓደጋ ሓልወና
ዘይንኽሎ ይትሃበና ኣብ ኩሉ መገድና ኣምላኽና ጽላልካ ውድቐልና መልኣካ ቅዱስ ገብርኤል ኢካ ተራዳእና በረኸት ኣዴና ቅድስቲ ድንግል ማርያም ፈለና ከምቲ ሃዋርያት ዝማርካ እዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ቀኒኹም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ከም ወትሩ ነዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ እቲ ፍጹምን ምሉእን ነባርን ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ኣብ ዘዘለኹሞ ድማ ካብዚ ናይ በረድ ካብ ድንገት ካብ ሓደጋ ክትወፁ ክትኣትዉ ክትወፍሩ ክትምለሱ ኣምላኽ ጽላሉ የውድቐልኩም ንኹልና ድማ ካብ ድንገት ካብ ሓደጋ ይሓልወና ዘይንኽእሎ ድማ ኣየሃበና። ጸለናዮ ጸሎት ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ኣምላኽና ዓሪጉ እግዚኣብሔር ዝቕበሎ እግዚኣብሔር ድማ ዝሰምዖ ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 4 ካብ ቁፅሪ 17 ክሳብ ፍጻሜ ኣንቢብና ነርና ደጊመ ከምብቦ እየ። ኢየሱስ ካብኡ ነጃው መንግሥተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ናብ ባሕሪ ክድርብዩ ረአየ። ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡኒ በሎም። ብኡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብዴዎስን ዮሃንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ክዕርዩ ረአየሞ ፀውዖም። ንሳቶም ከዓ ነታ ጃልባን ኣቦኦምን ሓዲጎም ብኡ ሰዓብዎ። ኢየሱስ ድማ ኣብ ኩላ ገሊላ ናብ ቤት ጸሎቶም እናመሃረ ወንጌል መንግሥቲ ኣምላኽ እውን እናሰበኸ ኩሉ ሕማምን ኣብ ኩሉ ህዝቢ ዘሎ ድናሰን እናሓወየ ይዘውር ነበረ። ወሪኡ እውን ኣብ ኩላ ሶርያ ወፀ። ንኩሎም ሕሙማት ከዓ በቢዓይነቱ ሕማም ዘለዎምን
ቃንዛን ኣጋንንትን ዘለዎምን ሕማም ባርያ በብወርሑ ዝለዓለምን መጻጓዓትን ናብኡ ኣምጽሉ ንሱ ድማ ኣሕወዮም ካብ ገሊላ ካብ 10 ዓድን ካብ ኢየሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከዓ ብዙሓት ሰብ ሰዓብዎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ኩርሰን ደቀ መዛሙርቱ ንኣመን ቃለ ቅዱስ ወንጌል ንሕጂ መዛረቢት ኣርእስትና እግዚኣብሔር ኣምላኽና ከም ዝፈቐደልና ካብዛ ዘንበብናያ ወንጌል ማቴዎስ ምዕራፍ 4 ቁፅሪ 17 ዘሎ ክኸውን እዩ ኢየሱስ ካብኡ ነጀው መንግሥተ ሰማያት ቀሪባላ እሞ ተነስሑ እናበለ ክሰብኽ ጀመረ ኣርእስትና እምበኣር መንግሥተ ሰማያት ቀሪባላ እሞ ተነስሑ እትብል ክትከውን እያ እሞ ኣምላኽና ኣብዛ ሰዓት እዚኣ ንዓይ ንዓኹም ኣባይ ሓዲሩ ክምህረና እቲ እንመሃሮ ድማ ንንስሓ ዝኸውን ፍረ ክንፈርየሉ ብንስሓ ክንሕፀበሉ መገዲ ኣምላኽና ሕጅና ድማ ናብ ገጽ ኣምላኽና ክንምለሰሉ እግዚኣብሔር ንኩልና ዝኸውን ክምህረና ኣብ ጸለትኩም ዘኩርኒ ኩሉ እንሰምዖ ቃሉ ድማ ንኩልና ናይ መንፈስ መሳኹቲ ኣእዛና ይኽፈተልና ቅድሚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጸራግ መገዲ ኮይኑ ክሳዕ ክርስቶስ ኣገልግሎት ዝጅምር ክሳዕ ዝጥመቕን ድሕሪ ጥምቀት ድማ 40 መዓልትን 40 ለይትን ጸይሙ ጎይታ ኣገልግሎት ክሳዕ ዝጅምር ናይ ዮሃንስ መጥምቅ ስብከት እውን እንታይ ይነሩ ተነስሑ ንንስሓ ዝኸውን ፍረ ግበሩ እናበለ ኣነ ጸራግ መገዲ እየ እናበለ መንግሥቲ ኣምላክ ቀሪበ እሞ ተነስሑ እናበለ ይሰብኽ ንርእዩ ጎይታ ብኢድ ዮሃንስ ተጠሚቑ 40 መዓልትን 40 ለይትን ምጾመ ነተን 3 ፈተነታት ድማ እንዲያብሎስ ምስዓረ ናይ መጀመርያ ስብከቱ መንግሥተ ሰማያት ቀሪበ እሞ ተነስሑ ዝብል እዩ ነይሩ ምክንያቱ ንስሓ ኣብ ህይወትና ዓብዪ ቦታ ክህልዎ ይግባእ እዩ ንስሓ ትፈልጥ ነፍሲ ንስሓ ተዘውትር ነፍሲ ብንስሓ ትመላለስ ነፍሲ መወዳእታኣ ይጽብቕ ህይወት ትረክብ ገጽ ኣምላኽ ድማ ትርኢ እያ እሞ ናብታ ቀሪባ ዘላ መንግሥቲ ኣምላኽ ተሳተፍቲ ክንከውን ኣብኡ እውን ክፍሊ ክህልወና ኣብኡ እውን ክንነብር ወረስቲ ክንከውን እንታይ የድልየና ሕጂ ንስሓ የድልየና ብንስሓ ክንምለስ ብንስሓ ድማ ክንሕፀብ የድልየና ኣብ ማርቆስ ምዕራፍ 1 ቁፅሪ 14 15 እውን ድሕሪ ማእሰርቲ ዮሃንስ ከዓ ኢየሱስ ናብ ገሊላ መጸ እሞ እቲ ዘመን ተፈጸመ መንግሥቲ ኣምላኽ ቀረበት ተነስሑ ብወንጌል እመኑ እናበለውን መንግሥቲ ኣምላኽ ሰበኸ ድሕሪ ማእሰርቲ ዮሃንስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ገሊላ መጸ እሞ እቲ ዘመን ድማ ተፈጸመ መንግሥቲ ኣምላኽ እውን ቀሪባላ ተነስሑ
ብወንጌል እመኑ እናበለ መንግሥቲ ኣምላኽ ሰበኸ። ኣቦታት፣ ኣዴታት፣ ኣሕዋት፣ ኣሓት ብቓል ወንጌል ክንኣምን፣ ብቓል ወንጌል ክንምራሕ፣ ብቓል ወንጌል ክንመላለስ እሞ መንግሥተ ሰማያት ቀሪባ ከም ዘላ ተረዲእና እውን ብንስሓ ክንነብር እቲ ዝስበኸልና ወንጌል እቲ ዝንገረና ቃል ድማ ኣብ ልብና ክንሕዞ ክንምራሓሉ መገዲ ንስሓ ድማ ክንሕዘሉ ኢሉ እቲ ዘመን ተፈጸመ፣ መንግሥቲ ኣምላክ ቀረበት፣ ተነስሑ፣ ብወንጌል እመኑ እናበለ ይሰብኽ ነበረ። መን? ጎይታ። እዚ ቃል እዚ እውን ሕጂ እንታይ እዩ? ህያዊ ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት ንሕና ደቂ ሰባት እግዚኣብሔር እንተረሳሕና መጽረይ፣ እንተወደቕና መተንስኢ፣ እንተረሓቕና መቕረቢ፣ እንተጠፋእና ድማ መምለሲ ንስሓ ሰሪዕልና ንስሓ ድማ ገይሩልና። ግን ደቂ ሰባት ኣብ ህይወትና ንስሓ ዘይንፈልጥ ድማ ብዙሓት ኢና። ብሓጢኣት ዘይረስሕ የብልናን፣ ብሓጢኣት ዘይወድቕ የብልናን፣ ብሓጢኣት ዘይጋገ የብልናን። ኣምላኽና ግና ከም ንወድቕ፣ ከም ንረስሕ፣ ከም ንጋገ ፈሊጡ ብንስሓ ተሲእና ብንስሓ ተሓፂብና ክንምለሶ እቲ ሕያዋይ ኣምላኽና ጠፊእና ከይንተርፍ፣ ወዲቕና ከይንጠፍእ፣ ከይንተርፍ ብኡ ጌርና ንስሓ ሰሪዕልና እሞ ንስሓ መዓሲና ክንጥቀመሉ ዘለና፣ መዓሲና ክንንስሓ ዘሎና፣ መዓሲና ብንስሓ ክንሕፀብ ዘለና፣ መዓሲና ካብ ዝወደቕናዮ ካብ ውድቀት ሓጢኣትከ ብንስሓ ክንትስእ ዘሎና እንተደኣኢልና ሕጂ እዩ። ንዝተዋሃበና ዕለት ነቲ ተዋሃበና ዘመን ንንስሓ ክንጥቀመሉ፣ ብንስሓ ክንሕፀበሉ፣ ብንስሓ ክንትንስኣሉ እዩ ኣምላኽና ሂብና ዘሎ። እሞ ንሕና ንንስሓሉ ደለና፣ ብንስሓ ዶ ንሕፀበሉ ኣለና፣ ካብ ዝወደቕናዮኸ ብንስሓ ዶ ንትንስኣሉ ኣለና፣ ካብ ዝጠፋእናዮ ካብ ዝረሓቕናዮኸ ናብ ኣምላኽና ብንስሓ ተመሊስና ዶ ንቐርብ ኣሎና? ሎሚ ደቂ ሰባት ሓጢኣት ምግባርና ይኮንና ንኣምላክ ከቢድናዮ ዘለና፣ እንታይ ደኣ ሓጢኣት ገርና ምምላስ ምእባይና እዩ እቲ ከቢዱ ዘሎ። ኣብ ግብሪ ሃዋርያት እውን ምዕራፍ 17 ቁፅሪ 30-31 ኣምላኽ ነቲ ዘመን ድንቁርና ሓሊፉ በቲ ካብ ሙታን ዘተንስኦ እሞ ብኡ ንኩሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብኡ ዘሎ ሰብ ክንስሑ ይነግር ኣሎ። ዘመን ድንቁርና ሓሊፉ በቲ ካብ ሙታት ዘተንስኦ ብኡ ገይሩ ንኩሉ ሰብ እምነት እናሃበ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎሲ ሕጂ እዩ ዝብል ዘሎ። ጽባሕ ኣይበለን፣ ዳሕራይ ኣይበለን፣ ንዓመት ኣይበለን፣ ዳሕራይ ንዓመት ኣይበለን፣ ንዝመጽእ እውን ኣይበለን። ሕጂ ግና ብል ኣሎ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ።
ኣብ ኩሉ ቦታ ዘለና ንኩልና ደቂ ሰባት ድማ ሕጂ ክንስሑ ይነግር ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት እዚ ቃል እዚ ሎሚ ንዓይ ንዓኹም እዩ። የኣክል ዘመን ድንቁርና፣ የኣክል ዘመን ሸለልትነት፣ የኣክል ዘመን የርክበሉ እየ፣ የኣክል ዘመን ምዝናይ፣ የኣክል ዘመን ጌና እንድየ ዘለኹ እናበልና ነብስና ምዕሻው። እቲ ዘመን ድንቁርና ሓሊፉ እዩ። ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ብለና ኣሎ። ንብዘሎ ሰብ ኣብ ኩሉ ቦታ ዘለዉ ክንስሑ ይነግር ኣሎ። እዚ ቃል እዚ ሎሚ ኣብ ኣእዛና ክበጽሕ፣ ኣብ ኣእዛና በጺሑ ድማ ከምቲ ድሰማዕናዮ፣ ከምቲ ዝተነግረና፣ ከምቲ እተሰበኽናዮ፣ ከምቲ ንሰምዖ ዘለና ድማ ሕጂ ንኩሉ ሰብ ኣብ ዘለናዮ ኮይንና ክንሳሕ ቃል ኣምላኽ እንገረና ኣሎ። ኣዋጅ ነጋሪት እውቃዓና ኣሎ። መፀዋዕታ ድማ ኣብ ኣእዛንና ይበጽሕ ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት ነዚ ቃል እዚ ሰሚዕና ሕጂ ንነስሓሉ። የኣክል ዘመን ድንቁርና፣ የኣክል ዘመን ሸነልትነት፣ የኣክል ብዛ ዘመን ይመስለኒ ኢልካ ምንባር የኣክል ልቢ ንግበር፣ ነስተውዕል፣ ንጠቐመሉ፣ ነዚ ግዜ ንነስሓሉ፣ ንኩሉ ሰብ ኣብ ዝኾነ ቦታ ብንስሓ ክንምለስ ኣምላኽና ኣዋጅ ይእውጅ ኣሎ። ንዓለም ብሓቂ ብጽድቂ ዝፈርደላ መዓልቲ ኣላቶ እሞ ኣቐዲምና ቅድምታ መዓልቲ ፍርዲ፣ ኣቐዲምና ድማ ቅድምታ መዓልቲ እቲኣ ሕጂ ንሕና ክንሳሕ ኣብ ዘለናዮ ኮይና ብንስሓ ክንትንስእ ክንምለስ ኣምላኽ ይነግረና ኣሎ። ወንጌል ማቴዎስ እውን ምዕራፍ 9 ቁፅሪ 12-13 ኢየሱስ ግና ሰሚዑ ንሓኪምሲ ሕሙማት እምበር ጥዑያት ኣየድልይዎን፣ ኣነ ንሓጣን እምበር ንጻድቃን ክጽውዕ ኣይመጻኹን እሞ ምሕረት ፈቱ መስዋዕቲ ይኮነን ዝብል እንታይ ምዃኑ ኪዱ ተመሃሩ በሎም። ስለ ቃሉ ኣምላኽና ምስጋና ይብጽሓዮ። እዚ ቃል እዚ ኣምላኽና ዝተዛረቦ እንታይ ስለ ዝበልዎ እዩ። መምህርኩምሲ ምስ ሓጣንን ተገውትን እንዳ ሓጣንን እንዳ ተገውትን ኣትዩ ምስኣቶም ምስ ሓጣኣን ይበልዕን ይሰትን ኣሎ ምስ በልዎም ንደቀ መዛሙርቲኡ ብሕቶ መሊሱ ጎይታ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ኣነ ድማ ሓጣኣን እምበር ጻድቃን ክጽዋዕ ኣይመጻኹን፣ ምሕረት ፈቱ መስዋዕቲ ይኮነን ዝብል እንታይ ምዃኑ ኪዱ ተመሃሩ በሎም። ኣቦታት፣ ኣዴታት፣ ኣሕዋት፣ ኣሓት ኣምላኽና ጻድቃናት ዘይኮኑሲ ንሓጣን ክጽውዕ እየ ዝመጻእኹ ብል ኣሎ። ብጽድቁ ዝምካሕ የብልናን፣ ብሰናይ ግብሩ ዝምካሕ የብልናን። ኣምላኽና ግና መመክሒ ጽድቂ፣ መመክሒ ጽቡቕ ግብሪ፣ መመክሒ ሰናይ ግብሪ ስለ ዘይብልና ኣነ ንሓጣኣን ክጽውዕ እምበር ንጻድቃን ክጽውዕ ኣይመጻኹን ምሕረት እየ ዝፈቱ ብል ኣሎ።
أمولومي نازجزي نتقملو أنا حاطئي أنا أبسنيا أنا بحطيات زحممكو أنا بحطيات زودكو إلنا نابت محرات زفاتو أملاخنا نابت نحاطان مبار نصادقان كصوعي مصاخونيلو بحطياتنا خي تصيفنا زصوعنا زلو زدلينا زلو زعدمنا زلو عدمئيو خبيرنا صوعيتو سمعنا نتقملو نجزينا ننسحلو بنسحات حاصيبنا ناب قدوس سجون كبر دومن دما نقربلو أبوتات أديتات أحوات أحات نحنا أجايشنا بزعلم سدتنياتاتنا حلفتئنا أدم محلافنا بنسحات حاصيبنا كاب حاتياتنا صرينا مس أملاخنا تعريقنا بمجد نسحانا تمالالسنا قدس سجون كبر دامون بلعنا نتا معلت قويتا نتصبيا زي تترف معلت الله زي تترف ساعات الله نحنا زي نفلتا السجنا زفلتا متيو زلعلنا متيو دما تصوعنا معلت اللامو حجي حطان برص صادقان كصوعي مصاخو نبلالمو بحطياتنا تأمينا اللخو نبلو أصرين نبلو كاب حطياتي يفوسن نبلو أبساي دمس سلي دما نبلو نزغزي نطقملو أو قبر حواريات ون مراف عسرا قصر عسران حدن نعيهودن نصرأويانن بنسحان أب أملاك ملس بقويتانا إيسوس كاروسوس كأخ أمنو إنا مسكركو زتأكم زبالة إنا سبق كلكم أو على كونه أبيت كونه ممهاركم كوتو آيوب كوركون زدما حواريا أولوس زتو زاربو إيو نا أيهودن نصرأويانن تايكت قبرو بنسحا ناب أملاك ملسو باتتسسق لقويتا بقويتانا إيسوس كريستوس كأمنو إنا مسكركوسي زتأكم زبالة الناس كلهم أو على خونه أبيت كونه ممهاركم كوتو آيب كوركونيلو إذا قال زي لومي أبوتات أديتات أحوات أحات نعي نعهم أيو ببقزيو بأكوب كونه ببزحو كونه بقروب بأكوب كونه بقلي قال أملاخ نقرنا له بنسحانا بأملاخ تملسو بهلنا له أمو نتقملو نزقزيم نزن سمعو زلنا قالات ننبرلو سمعت ترحي نخون سمعنا تكبرتي كم تنسمعو نبرتي بتنسمعو قال أملاخ دما تمرحتي كوينا كنبر يقبعنا كم تبزح عمتات يسمعكمون زتمهاركمون سي ممهران ون مخونكم نركم إلو هاريا باولوس أب إبراويان ملأختو أبوتات أديتات أحوات حات ممهران كنكون مترفنا اسكنزان إن نفسنا ممهر نخنا نن نفسنا تدحينا نن نفسنا خم قالوا تنبيرنا كلنا انتاي كوينا لنا مالتيو دحنا لنا مالتي مو نعدم لنا انا بنسحا صباح نقو تقوي تحق مسمصه
ኣተዓርከይ እንታይ ደኣ ክዳን መርዓ ከይተኸደንካ ኣብ ዝሎኻ ዝበሃል ወቐሳ ከይመፀና ሎሚ ክዳንና ክዳን መርዓ ብንስሓ ነፅሩ እዮ ሎሚ ክዳንና ክዳን መርዓ ብንስሓ ሓፂብና ኣብ ቅድሚ ኣምላኽና ዝውቀሱ ዘይኮኑስ ዝምጎሱ ኮይና ክንርከብ ኣምላኽና ይደልየና ኣሎ እዚ ቃል እዚ ንዓይ ንዓኻትኩም እዩ ወንጌል ሉቃስ እውን ምዕራፍ 5 ቁፅሪ 32 ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን ኢሉ መለሰሎም ኢሉ ከምታ ኣቐድማ ኣቢልና ወንጌል ማቴዎስ ምዕራፍ 9 ዝጠቐስናዮ እያ ንሓጣን ናብ ምንታይ ናብ ንስሓ እምበር ንጻድቃን ክጽውዕ ኣይመጻኹን ጻድቃና ዘብል ግብሪ ለና ድዩ የብልናን ኣምላኽና ግና ሕያዋ እዩ ብሓጢኣትና ብኣበሳና ብበደልና ከይተጸየፈና ከይተጸየነና ንሓጣን ናብ ንስሓ እምበር ንጻድቃን ክጽውዕ ኣይመጻኹን እሞ ምስ ሓጢኣትና ከሎና ኣምላኽና ናብ ንስሓ ጽውዓና ኣሎ ናብ ንስሓ ዕድመና ኣሎ ተመለሱ ብለና ኣሎ ብንስሓ ተሓጽቡ ብለና ኣሎ ነዚ ግዜ ንጠቐመሉ ኣብ ግብሪ ሃዋርያት እውን ምዕራፍ 11 ቁፅሪ 17 እምበኣርሰ ኣምላኽ ከምቲ ንዓና ብጎይታና ኢየሱስ ክርስቶስ ንዝኣመና ዝሃበና ማዕረ ናገሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ እዚ ምስ ሰምዑ ሃዱ እሞ እምበኣርከስ ኣምላኽ ንህዛብ ድማ ንህይወት ዝኸውን ንስሓ ሂብዎም እዩ እናበሉ ንኣምላኽ ኣመስገኑ ክብሪ ንኣምላኽ ይኹን ንንስሓ ዝኸውን ህይወት ስለ ዝሃበና ንንስሓ ዝኸውን መገዲ ድማ ስለ ዝኸፈተልና ንኣምላኽና እናኣመስገና ንሕና ድማ በቲ ጎዳና ንስሓ ናብ ኣምላኽ ገጽና ክንምለስ ድማ ይግባአና ናይ ንስሓ መገዲ ስለ ዝሃብካና ተመስገን ኣይኮነን ብኡ ምምልላስ እዩ እንተጠቐምናሉ እዩ እንተነበርናሉ እዩ ኣብ ወንጌል ሉቃስ እውን ምዕራፍ 15 ቁጥሪ 7 ከምኡ ከዓ ንስሓ ካብ ዘድልዮም 99 ጻድቃንሲ ብሓደ ዝንስሓጥ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ክብሪ ንኣምላኽ ይኹን ስለ ቃሉ ኣምላኽና ምስጋና ይብፅሓዮ ካብቶም ንስሓ ዘየድልዮም 99 99 ሓደን ከተናጻጽሮ ከለኻ ዝጋጠም ኣይኮነን ግን ካብቶም 99 ንስሓ ዘየድልዮም ጻድቃንሲ ብሓደ ዝንስሕ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ኣቦታት ኣዴታት ኣሕዋት ኣሓት ሕያውነት ኣምላኽና እሞ ንርአዮ ሕያውነት ኣምላኽና እሞ ነስተባህለሉ ኣሰባሂልና ድማ ንጠቐመሉ በቶም 99 ጻድቃን ዘይኮነሲ ብሓደ ጠፊኡ ዝነበረ ዝተረኽበ ርሒቑ ነሩ ብንስሓ ዝቐረበ ወዲቑ ነቢሩ ድማ ብንስሓ ተንሲኡ ናብ ኣምላኽ ዝተመልሰሲ ብሓደ ሓጢ ዝንሳሕ ኣብ ሰማይ ሓጎስ ይኸውን ክብሪ ንኣምላኽ ይኹን ኣቦታት ኣዴታት ኣሕዋት ኣሓት እዚ ንዓና ኢሎሚ ንጠቐመሉ
حقيو فرص صدق يبلنا أملاخنا فليتو جن حاتياتنا دمسيسو ناتو من انت خجبرنا بنسحاك نملس حجون اسقوا علو حجون اوجالو حجون نقرالو صباح نقهو زنزريا زلوا يعينتنا مستعمتا إذا سمعا زلوا أذانا مستدفنا إذا زنك أساق زلوا أكلنا دما خم عنجات مسنقصة إذا قال زي أي سرحلنا نيو سرحلنا حجيئو نتقملو حجيئنا نمالا لسلو حجيئنا كنبرلو زقبعنا دما حجيئنا أموداتا ملأختنا قبر هواريات معرف أسران شدشتن كاب قطر 18 تخساب عسرة نعاي بمئمان كا حدقات حاتياتن رسمس قدسان كرغبو كاب سلماتنا برهان كاب سلطان سيطانون ناب أملاكم اللسو عينتم كتكفتلهم إلي إخاكاللخو ونقص أقربا ما أنت زنن السحاز قبا قبرنا قبرخو نسحون ناب أملاكم اللسون قدم عبد ماسقون عب يروساليمن دحاركا عب كل هاجر يهودا نزنبرو نهزابن بسرات أبصركم بر نتسمايا ورأي أي أبخوون إذن حواريا باولوس زتزاربو أيو نعاي بمئمان حدقت حاتياتن رسمس قدسان كرغبو كاب سلمات ناب برهان كاب سلطان سيطانون ناب أملاك كملسو أعينتم كفتلهم الإخاكا اللخو اتزل أخزلو منيو هواريا باولوسيو اتزل أخزلو منيو أعينت أوراز غفت حاتيات زحدق رسمس قدسان زورس سلمات زغنتت نبرهان دما زساقر قويتايو نهواريا باولوس إذا قال زي إلو زلو خزله إذا قال زي سمعوا هواريا باولوس دما نقوس أغريبا انتا إلو ونقوس أغريبا مخنياتو ات باولوس ززاربو زنبرن اتوم سبات دما ززاربو وزنبرو أنصار سلزنبرن كاب هواريا باولوس زسمعوا وزيكونس فترة ناتهم الزاربو سلزنبرو ونقوس أغريبا مئنتزي ننسحاز قبا قبرنا قبرو كنسحون ناب أملاك كملسونسي الدمابي أب دماسكو دحاركي أب يروساليم دحار دما أب كلا هاجر يهودا نزنبرو نهزاب بن بسرات أبصركم بر نتسماو رأي أي أبخوون أبوتات أديتات أحوات أحات حجون بسرات قال ونجيل نبسرالونا بسرات قال ونجيل ينقرنالو بسرات قال ونجيل اسبخنا الله امو انتاي كنقبرلو كنسحلو ننسحاز قبع قبري كنقبرلو ناب أملاك كنملسلو ننسحاز خوون قبرينا قبرنا ناب أملاك انت دا أتملسنا كاب أملاك دما تاي تداليل نازلو منقس سمائي تداليل نازلو منقس أملاك قريبا أمو تنسحو معاس حجي أبي أب كل بوتا نمان نقول هزبي ندي كستو نبي كستو نبعل كستو أيكونا نقول لنا إذا قال زي نعيو إذا قال زي نعاخاتكمي إذا قال زي نقول لنا سمع زبلة بأرأيا كرسوس زما زي تفترة نقول ليو سمعنا نقبر قرنا دما خنصدق تيابير نقول لنا يحجزنا
ናይ ንስሓ ፍረ ክንፈሪ ኣምላኽና ሕጂ እውን እዚ ተዘርአና ቃል ኣብ ውሽጥና ዝፈሪ ዝዕንብብ መገዲ ንስሓ ኣትሒዙ ድማ ደቂ ተስፋ ደቂ መንግስተ ሰማያት ምዃንና ኣብ እምነት ዘጽንዕ ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ብሩኽ ምሸት ይግበረልና። ጥዕመና ድማ ጽባሕ ናይ ዛዕሪፋ ዝቐነየት ሓፍትና ኣሙ ሰዓት 9 ፈረቓን ኣብዚ ፍትሓት ኣሎና። ልክዕ ሰዓት 1 ድማ ኣብቲ ጥቓ ቀደም ናይ ዲሲ ቤተ ክርስቲያንና ዝነበረ ዶር ኣይላንድ ኣብየኖ ኣብኡ ድማ ሰዓት 1 ሓመድ ድበይ እሞ ቶም ዝጥዕመና ቶም መገዲ ዘየሸግረና መጺና ክንሳተፍ ድማ እግዚኣብሔር ቤተ ክርስቲያን መልእኽቲ ተመሓላልፍ ኣላ። ንሓፍትና መንግስተ ሰማይ ንሕዙናን ድማ ምጽንን ዓይሃብ ብሩኽ ምሸት ትግበረልና። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በየፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ ብምድሪ እምነትና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ወሃብ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ ፍቅሪ ስሒብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳብ ሞት ገሊጽዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊጽዎ ዓብዪ ፍቅሩ ፍቅሪ ስሒብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳብ ሞት ገሊጽዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊጽዎ ዓብዪ ፍቅሩ ፍቅሪ ስሒብዎ ንወልድ እግዚአብሔር ልዑል ካብ ስልጣኑ ናይ ክብሪ መንበሩ
ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ፍቅሪ ስሒብዎ ንወልድ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ፍቅሪ ስሒብዎ ንወልድ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ፍቅሪ ስሒብዎ ንወልድ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ኣብፂሕዎ ክሳብ ሞት ገሊፅዎ ዓብዪ ፍቅሩ ንኽንሳህ መንፈስ ቅዱስ ኣይትፈለየና ንኽንሳህ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳህ መንፈስ ቅዱስ ኣይትፈለየና ንኽንሳህ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳህ መንፈስ ቅዱስ ኣይትፈለየና ንኽንሳህ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ነፍሰና ማቕባ ዳወይ እንዕልና ባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግዘካ ነፍሰይ ናብ ኣምላኽ ማዕቁባ ዳወይ እልዕልና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ እንግዘካ ነፍሰይ ናብ ኣምላኽ ማዕቁባ ዳወይ እልዕልና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ
ንጉስ ኢኻ መንግሥተካ ክብርን ምስጋናን ንኣምላኽ ይኹን። ኣምላኽና ዝማሬና ዝማሬ መላእኽቲ ተቐበልካ ተቐበለልና። ጸለናዮ ጸሎት ተማህለልናዮ ምህልላ ዝዓጠናዮ ዕጣን ኣብ ቅድሚኻ ቅበል ግበረልና። ኣምላኽና ሰሚዕኻ መዓዝ ዘቑርር ምሕረት ዘውርድ ንዓና ድማ ካብ ነፍሲ ጥፋት ካብ ስጋ ጉድኣት ዝሕሉ ግበረልና። ዝወሪዱ ዘሎ በረድ ድማ ኣምላኽና ዝተፈላለየ ኣብ ርሑቕ ኣብ ቀረባ ኣብ ኩሉ ኩርናዓት ዓለም ሰባት ዘይጐድእ ንብረት ዘይዕኑ ግበረልና። ክንኣቱ ክንወፅእ ክንኣቱ ክንወፍር ክንምለስ ኣምላኽና ጽላልካ ውድቐልና። ካብ ሓደጋ ካብ ድንገት ሓልወና። ተማሃርናዮ ቓልካ ድማ ኣምላኽና ዝሃብካ ድና ዕድመ ንንስሓ ንቅዱስ ቁርባን ክንበቕዓሉ ስኻ ግዘና። ተመለሱ ተነስሑ ኢልካና እኻማ ኣምላኽና ንስሓ ክንመላለስ ንስሓ ትፈልጥ ነፍሲ ክትህልወና ስኻ ግዘና። በረኸት ኣዴና ቅድስቲ ድንግል ማርያም ክፈለና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣመሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ክፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቦታን ኣብ ልዕሊ ዝቅዱስ ቦታ ዕፅፍን ድርብን ኮይኑ ይውረድ። ክብርን ምስጋናን ኣምላኽ ይኹን። እግዚኣብሔር ይቀበሎ ኣብ ሰማይ ይዕረግ። ብሩኽ ለይቲ